ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 14 ሕዳር ሰዓት 9 ምሸት ዝተዳለወ ሃገራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ፖሊስ ኤርትራ ብሞያዊ ፖሊሳዊ ትምህርቲ ዘሰልጠኖም ልዕሊ 700 ኣባላት 37 ዙርያ ሃገራዊ ኣገልግሎት ኣመሪቖም። ኣብ ዞባ ዓንሰባ ምዕባለን ቀጻልነትን ስፖርት ንኽወሓስ ብውዱብ መንገዲ ክስራሓሉ መዘኻኸሪ ቀሪቦም። ኣብ ዞባ ማእከል ሞያዊ ብቕዓት ተቖጻጸርቲ ትካላት ወሃብቲ ኣገልግሎት ቱሪዝም ንምብራኽ ስልጠና ተወዲቦም። ኣስታት ሓደ ሕምሲት ካብ ህዝቢ ዲሞክራሲያዊት ሪፓብሊክ ኮንጎ ኣብ ክቱር ጥሜት ከም ዝወደቐ ተገሊጾም። ኣሜሪካ ምስ ኒክሌሳዊ መደባት ኢራን ምትእስሳር ከም ዘለዎም ዝኸሰሰቶም ልዕሊ 30 ትካላትን ውልቀ ሰባትን ኣጊዳ። ኣብ 2025 መጠን ትፋእ በከልቲ ጋዛት ብደረጃ ዓለም ከም ዝወሰኸ ተሓቢሮም። ዝርዝር ዜና። ፖሊስ ኤርትራ ንክልተ ኣዋርሕ ኣብ ዓዲ ሃሎ ብመሰረታዊ ሞያዊ ፖሊሳዊ ትምህርቲ ከሰልጥኖም ዝጸንሐ 154 ደቂ ኣንስትዮ ዝርከብኦም 761 ኣባላት 37 ዙርያ ሃገራዊ ኣገልግሎት ፕሬዚደንት ኢሳያስ ኣፈወርቂ ኣብ ዝተረኽበሉ ትማሊ 13 ሕዳር ተመሪቖም። ኣብ ማእከል ስልጠና ሓይልታት ፖሊስን ጸጥታን ሓላፊ ጨንፈር ሞያዊ ፖሊሳዊ ትምህርቲ ሜጀር ዓንዶም መሓሪ ኣብ ዘስምዖ ቃል፣ ሰልጠንቲ ሌላ ምስ ተልእኾ ዕላማታትን ዕማማትን ፖሊስ፣ ንጥፈታት መደብር ፖሊስን ሓለዋን፣ ሕግን ምርመራ ገበንን ህዝባዊ ርክባትን ዜግነታዊ ትምህርትን፣ ኣቀራርባ ጸብጻብ ብኮምፒተር ዝፍጸሙ ገበናትን ሳይበራዊ ድሕነትን፣ ከምኡውን ብኻልእ ተዛማዲ ዛዕባታት ዘጠቓልል ትምህርቲ ከም ዝቐሰሙን ዝምስገን ውጽኢት ከም ዘመዝገቡን ሓቢሮም። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ብወገኑ፣ ሰልጠንቲ ብክልስ ሓሳብ ዝቐሰምዎ ትምህርቲ ዛዚሞም ናብ ግብራዊ ስራሕ ይሰጋገሩ ከም ዘለዉ ተገንዚቦም፣ ኣኽበርቲ ጸጥታን ሰላምን ከምኡውን ዓቀብቲ ድሕነትን መሰላትን ሕብረተሰብ ስለ ዝኾኑ፣ ኣብ ዝተመደብዎ ቦታ ብዘይተጉላባነት ክሰርሑ ኣተሓሳሲቦም። ኣብ መወዳእታ ኣብቲ ስልጠና ጸብለልታ ንዘርኣዩ መተባብዒ ሽልማት ክዕደል እንከሎ፣ ጉጅለ ባህሊ ፖሊስ ኤርትራ እውን ስነ ጥበባዊ ምርኢት ኣቕሪባ ነይራ። ኣብ ዞባ ዓንሰባ ምዕባለን ቀጻልነትን ስፖርት ንኽወሓስ ብውዱብ መንገዲ ክስርሓሉ፣ ከምኡ እውን ተራ ሕብረተሰብ ብሓፈሻ ናይቶም ኣብቲ ዓውዲ ዝነጥፉ ኣካላትን መሻርክትን ድማ ብፍላይ ክዓዝዝ መዘኻኸሪ ቀሪቦም። ንጸብጻብ ወኪል ኤሪና ሃብተ ገርግሽ ተስፋ ማርያም፣ እልልታ ሃብተ ማርያም ከተቕርበልና እያ። ስፖርት ከማዊ ሰረት ሒዙ ክምዕብልን ቀጻልነቱ ክወሓስን ብዝተወደበ መንገድን ብውህደትን ክስርሓሉ ኣመሓዳሪ ዞባ ዓንሰባ ኣምባሳደር ዓብዱላ ሙሳ ጸዊዑ። 12 ሕዳር ኣብ ከረን ኣብ ዝተኻየደ ዓመታዊ ገምጋም ንጥፈታት ፌደሬሽናት ስፖርት ኣብ ዘመሓላለፎ መልእኽቲ፣ ኣምባሳደር ዓብደላ፣ ዕቤትን ቀጻልነትን ስፖርት ኣብ ባጀት ስለ ዝምርኮስ፣ ኩለን ዞባታት ኣታዊታት ስፖርት ብዝተወደበ ኣገባብ ክስርሓሉ፣ ሕብረተሰብ ድማ ንቑሕን ዕዙዝን ኣበርክቶ ክገብር ኣተሓሳሲቡ። ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጂ ብጊድኡ፣ ስፖርታዊ ንጥፈታት ንኽዕንብብ ተራ ሕብረተሰብ ብሓፈሻ፣ ናይቶም ኣብቲ ዓውዲ ዝነጥፉ ኣካላትን መሻርክትን ድማ ብፍላይ ክሕይል ተላብዩ። ኣብቲ ገምጋም፣ ስፖርት ኣብ ኣብያተ ትምህርቲ ንኽዕንብብ ፍሉይ ኣተኩሮ ጌርካ ክስርሓሉ፣ ተሳታፍነት ደቂ ኣንስትዮ ኣቓልቦ ክወሃቦ፣ ስልጠናታት ክድፍኣሉ፣ ከምኡ እውን ኣብ ንኡስ ዞባታት ዝርከባ ጋንታታት ንምሕያል ጻዕርታት ክካየድ ብሰፊሑ ተዘትዩ። ኣብ ንኡስ ዞባታት ከረን፣ ሓመልማሎ፣ ሓልሓልን ኣስማጥን ዝተሰርሐ ትሽዓተ ናይ ሓመድ ሜዳታት ኣብ ምዕባለ ኩዕሶ እግሪ ፈጢርዎ ዘሎ ጽልዋ ብእወታ ክግለጽ ከሎ፣ ተመሳሳሊ ትሕተ ቅርጺ ኣብ ዓዲ ተከሌዛን ንምስራሕ መደብ ከም ዘሎ በሪሁ። ኣብ መወዳእታ ተሳተፍቲ ሕጽረት ባጀት ክፍታሕ፣ ዞባውያን ክለባት ንምምስራት ክስርሓሉ፣ ተራ ኣመሓደርቲ ንኡስ ዞባታት ኣብ ምዕባለ ስፖርት ክዓዝዝ፣ ኣታዊታት ስፖርት ንምድንፋዕ ክስራሕ፣ ከምኡ እውን ክሳብ ታሕቲ ወሪድካ ስልጠናታት ክውደብ ዝብል ርእይቶታትን ለበዋታትን ኣመሓላሊፎም። ክፍሊ ቱሪዝም ዞባ ማእከል ሞያዊ ብቕዓት ተቖጻጸርቲ ትካላት ወሃብቲ ኣገልግሎት ንምብራኽ ዝዓለመ ስልጠና ብ13ን 14ን ሕዳር ኣብ ኣስመራ ወዲቡ። እቲ ብምውህሃድ ምስ ጨናፍር ኣገልግሎት ዞባዊ ቁጽጽር፣ ሚኒስትሪ ጥዕናን ሚኒስትሪ ሃብቲ ዓሳን ዝተዋህበ ስልጠና፣ ኣብ ድሕነት መግብን ጽሬት ሰራሕተኛታትን፣ ዕቃበ መግቢ ከምኡውን ጠንቅን ሳዕቤን ብከላ መግብን ዓሳን ዘተኮረ እዩ ነይሩ። ሓላፊት ክፍሊ ቱሪዝም ዞባ ማእከል ወይዘሮ ሊያ ገብረኣብ ኣብ ዘስምዓቶ ቃል፣ እቲ ዕላማ ኣብ መንጎ ተቖጻጸርቲ ወሃብቲ ኣገልግሎት ቱሪዝምን መሻርኽቲ ኣካላትን ድልዱል ናይ ስራሕ ዝምድናን ምትሕግጋዝን ብምፍጣር ውጽኢታዊ ሞያዊ ስራሕ ንምስልሳል ከም ዝኾነ ኣረዲኣ። ተሳተፍቲ ኣብ ዘለዎም ብድሆታትን ሕጽረታትን ድሕሪ ዘካየድዎ ዘተ፣ ንዝቐሰምዎ ስልጠና ኣብ ባይታ ከተግብሩ ዘለዎም ድልውነት ኣረጋጊጾም። ስራሕ ጀርዲን ከቢድ እኳ እንተኾነ፣ ድሌትን ጻዕርን ቀንዲ ዕጥቅኻ ጌርካ እንተሰሪሕኻ ኣርባሒ ከም ዝኾነ ነባሪ ሃብረንቃቃ ኣብነታዊ ሓረስታይ ገሊጹ። ወኪል ኤሪና ተስፋ ሚካኤል ገብሬስ ጸብጻብ ኣለዎ፣ ስዒቡ ክቐርብ እዩ። ድሌትን ተበግሶን እንተሎ፣ ናብቲ ዝድለ ዕላማ ካብ ምብጻሕ ዝዓግት ሓይሊ ከም ዘየለ፣ ኣብ ሃብረንቃቃ ንኡስ ዞባ ዓዲ ተክሌዛን ኣብ ልምዓት ጀርዲን ዝተዋፈረ ኣብነታዊ ሓረስታይ ተስፋስላሰ ኣሚነ ገሊጹ። ስራሕ ጀርዲን ከቢድ እኳ እንተኾነ፣ ሜላን ጥበብን ምስ ዝሕወሶ ዘጸግም ከም ዘይኮነ ብምሕባር፣ ምውሓስ ምንጪ ማይ ኣብቲ ዝድለ ዕላማ ንምብጻሕ ወሳኒ ከም ዝኾነ ኣገንዚቡ። እቲ ከባቢ ማይ ብቐረባ ዝርከቦ ስለ ዘይኮነ፣ ንልምዓት ጀርዲን ዘተባብዕ ከም ዘይነበረ ዝሓበረ ሓረስታይ ተስፋስላሰ፣ ተባላሒቱ ብስሕበት ካብ 3 ኪሎ ሜትር ንጀርዲኑ ዘገልግል ምንጪ ማይ ከውሕስ ብምኽኣሉ፣ ብርኩት ምህርቲ ክሓፍስ ተስፋ ከም ዘለዎ ሓቢሩ። ኣብ ጀርዲን እቲ ቀንዲ ኣገዳሲ ነገር ማይ እንድሕር ተረኺቡ፣ እቲ ካልእ ጸገም ዘለዎ ኣይኮነን እዩ። ቁሩብ ሓደ ስፍሕ ዝበለ መሬት የድልየካ። ካልኣይ፣ ምስዚ ድኹዒ ናይ እንስሳ ተተረኺቡ ብፍላይ፣ እምበር ካልእ ዋላ ሓንቲ ጸገም ኣይኮነን ናይ ክስታይ። ብፍላይ ማይ እንተተረኺቡ ማለት እዩ። ሕጂ ማይ ሓደ በዚ ዲጋ ኣላትና፣ በዚ ጎቦ እዚ፣ ካብኡ ብክልተ ሞተር ከነምጽእ መደብ ሰሪዕና። ካልኣይ እንተበልና ከኣ፣ እታ ማይ ከኣ ኣድማዒት ዘይኮነት፣ ተመሊስና ነዛ ቦታ እዚኣ ሃንዲስናያ። ኬድና ዜርና ዜርና ምስ ርኢናያ፣ ከም ዕውትቲ ጌርና ርኢናያ። እተን መገዲ መገዲ ዘለዋ እተን ዓጺናየን። ኣብኡ ከሎ ሞተርና ኣብ ላዕሊ ኣድይብና፣ ኣብ ረንቃዓላይ ኣብዚ ካምቦ ዝበሃል ቦታ ምስ ኣበልናዮ ቢንቶ። ካብኡ ከኣ ደሓን ዝኾነ ውሕስነት ዘለዎ ማይ ሒዝና ንሳብ ሕጂ ንሰርሕ ኣለና። ክሳብ ሕጂ ውጽኢቱ ብጣዕሚ ጽቡቕ እዩ ዘሎ። ዋላ ሓንቲ ጎደሎ ትበሃል የለኒ። ጽቡቕ ኣሎ። ዋላ ብማዩ፣ ዋላ ብጥዕና ኮመደሪኡ፣ ገለመሊኡ ብጣዕሚ ኩሉ ጽቡቕ ኣሎ። ኣካያዲ ስራሕ ምምሕዳር ከባቢ ዋራ ኣቶ ዑስማን ሳልሕ ብወገኑ፣ ብዙሓት ሓረስቶት ብሰንኪ ስእነት ማይ ካብ ምልማዕ ኣብ ዝበኾረሉ ከባቢ፣ ኣብነታዊ ሓረስታይ ተስፋስላሰ ኣሚነ ብሜላ ክለምዕ ምኽኣሉ፣ ንብዙሓት ኣርኣያ ጻዕርን ዓወትን ኣብ ርእሲ ምዃኑ፣ ናይ ስራሕ ዕድላት እውን ፈጢሩ ከም ዘሎ ገሊጹ። ኣብ ጨንፈር ሕርሻ ዞባ ዓንሰባ ሓላፊ ኣሃዱ ልምዓት መስኖ ኢንጂነር መርሃዊ ዑቕቤስ ብግዲኡ፣ እቲ ብስሕበት ዝካየድ ንጥፈታት ሕርሻዊ ልምዓት ሃልኪ ነዳዲ ዘወግድ ስለ ዝኾነ፣ ኣብ ዋጋታት ዓቢ ተራ ከም ዘለዎ ብምብራህ፣ ምንጪ ማይ ምውሓሱ ጥራይ ዘይኮነ፣ ዝጥቀመሉ ምሕደራ እውን ኣብነታዊ ከም ዝኾነ ኣነጺሩ። ብብዝሒ ኣብዚ ከባቢ ዒላ በርዕድ ዝረአ ዘሎ ማለት እዩ፣ ብሳይፎን ብግራቪቲ ጀሚሮም ኣለዉ ሓረስቶትና ማለት እዩ። እዚ ናይ ግራቪቲ ሕጂ እንታይ ሓገዝ ኣለዎ? ካብ ነዳዲ ናጻ ይሕግዘካ ማለት እዩ። ሕጂ እቲ ጽቡቕ ነገር ሕጂ ናይ ሓረስቶትና ኣብ ሓደ ዓዲ ምስ ረኣይዋ ኩሉ ግዜ ናይ ምጥቃም ባህሪ ኣለዎም። ሕጂ ከምኡ ስለ ዝኾነ እቲ ውጽኢት ናትና ሕጂ እቲ ብልሒ ሓረስቶትና ኣብ ባይታ ንሪኦ ኣለና ማለት እዩ። እታ ናይ ሃብረንቃቃ ሕጂ እታ ብጣዕሚ ተድንቓ እንታይ መሲልካ? እቲ ወዲ ነታ ቦታ ርእዩ ተጠቂሙ፣ ካልኣይቲ እዚኣ ንሱ ዝጥቀመላ ዘሎ ሓንቲ ዘይተሓሰበት ሲስተም ከኣ ንጽርግያስ ከም ሓደ መገዲ ማይ ተጠቂሙ፣ ከም መገዲ ማይ ገይሩ ምጥቃሙ ማለት እዩ። ንኣብነት እዚኣ ሕጂ እንታይ ፍሉይነት ኣለዋ? ኣብቲ ከናል ክንብል ከለና ኩሉ ግዜ ከናል ሰለስተ ዓይነት ከናል ኣለና። ሓደ ብስሚንቶ ዝተሰርሐ ክፉት ኮይኑ፣ ሓደ ብስሚንቶ ዝተሰርሐ ዝተዓጽወ ኮይኑ፣ ሓደ ከኣ ብሓመድ ዝተሰርሐ ፍልልይ ኣለና ማለት እዩ። ሕጂ እዚ ሰብ እዚ ንኣብነት ካብቲኣ ብስሚንቶ ዝተሰርሐት ከናል ኮይና ካብ ክልተ ነገር ይኸስብ ኣሎ ንሱ ማለት እዩ። ምኽንያቱ እንድሕር ናይ ሓመድ ኮይኑ ንታሕቲ እቲ ማይ ናይ ምዝራቕ ባህሪ ኣለዎ ማለት እዩ። ናይ ሰብ እዚ ሕጂ ንታሕቲ ናይ ምዝራቕ ባህሪ የብሉን ማለት እዩ። ሕጂ ነዚኣ ተጠቂሙ ብምስርሑ ናይ ብሓቂ ከየድነቕናዮ ክንሓልፍ ኣይንኽእልን ኢና ማለት እዩ። ሓንቲ ካብ ዓድታት ምምሕዳር ከባቢ ዋራ ዝኾነት ሃብረንቃቃ ኣብ ቀንዲ መስመር ከረን ኣስመራ ካብ ከረን 35 ኪሎ ሜትር ርሒቓ ትርከብ። ኣብ ንኡስ ዞባ ሞልቂ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዕብየት የመዝግብ ከም ዘሎ ተገሊጹ። ርእሰ መምህር መባእታን ማእከላይን ደረጃ ቤት ትምህርቲ መረብ መምህር ክፍሎም ወልዳይ ኣብ ዝሃቦ ሓበሬታ፣ ተሳታፍነት ደቂ ኣንስትዮ ኣሃዛዊ ጥራይ ዘይኮነ ዓይነታዊ እውን እናኾነ ከም ዝመጽእ ኣብሪሆም። እታ ቤት ትምህርቲ ኣብ 2007 ናብ ማእከላይ ደረጃ ምስግጋራ ኣብ ደቂ ኣንስትዮ ንዝረአ ዝነበረ ምቁራጽ ከም ዘጉደሎ እውን ኣረዲኦም። መምህር ክፍሎም ኣብ መወዳእታ ተሳታፍነት ደቂ ኣንስትዮ ናብቲ ዝድለ ደረጃ ንኽበጽሕን ብቕዓት ትምህርቲ ክብ ንኽብልን ወለዲ፣ መምህራንን ኣካላት መንግስትን ብውህደት ክሰርሑ ብምዝኽኻር፣ ወለዲ ንደቆም ኣብ ልክዕ ዕድሚኦም ናብ መኣዲ ትምህርቲ ክልእኹ ኣዘኻኺሮም። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ብዘሎ ጸጥታዊ ቅልውላው ኣስታት ሓደ ሕምሲት ካብ ህዝቢ እታ ሃገር ኣብ ምሒር ጥሜት ወዲቑ ከም ዘሎ ጸብጻባት ውድብ ሕቡራት ሃገራት ኣፍሊጦም። ዝበዝሑ ካብቲ ኣብቲ ሓደጋት ዝተቓልዑ 25 ሚልዮን ነበርቲ ሰሜናዊ ክፋል ኮንጎ ምዃኖም እቶም ጸብጻባት ገሊጾም። ኣብ መንጎ ሰራዊት መንግስትን ዕጡቕ ጉጅለ M23ን ብዝካየድ ዘሎ ዕጥቃዊ ግጭት፣ ጽላት ሕርሻ፣ ንግድን ካልእ ቁጠባዊ ንጥፈታትን ብኸቢድ ከም እተሃስየ ይሕበር። ኣብ ዝሓለፈ 10 ኣዋርሕ ብዝተኻየደ ግጭት ጥራይ ልዕሊ 1000 ሰባት ከም እተቐትሉን ኣስታት ፍርቂ ሚልዮን ከም ዝተመዛበሉን እዩ ዝጥቀስ። ነዚ ወተሃደራውን ጸጥታውን ጸገማት ብሰላም ንምዕራፍ ክካየድ ዝጸንሐ ዲፕሎማስያዊ ጻዕርታት ዛጊት ዝጥቀስ ውጽኢት ኣይተረኽቦን ዘሎ። ኣብ ዲሞክራሲያዊት ሪፓብሊክ ኮንጎ ጸጋታት ንምውናን ዝንቀሳቐሱ ብውሕዱ 100 ዕጡቓት ጉጅለታት ብምህላዎም፣ ናይ ሰላም ተበግሶታት ብቐሊሉ ዝሰምር ከም ዘይመስል ናይ ቀረባ ተዓዘብቲ ይሕብሩ። ኣብታ ሃገር ኣብ ክቱር ጥሜት ናይ ዝወደቑ ቁጽሪ ሰባት ክሳብ መፋርቕ 2026 ናብ 27 ሚልዮን ክብል ከም ዝኽእል እዩ ግምታት ዘሎ። ኣብ ዲሞክራሲያዊት ሪፓብሊክ ኮንጎ ጸጥታ ንምውሓስ ብዝብል ምኽንያት ኣስታት 15,000 ኣባላት ዓቃብ ሰላም ሰራዊት ተዋፊሮም እኳ እንተለዉ፣ ዛጊት ንተልእኾኦም ዝገልጽ ኣበርክቶ ከም ዘይገበሩ ግና ጸብጻባት የረድኡ። ኣሜሪካ ምስ ኒክሌሳዊ መደባት ኢራን ምትእስሳር ከም ዘለዎም ዝኸሰሰቶም ልዕሊ 30 ትካላትን ውልቀ ሰባትን ኣጊዳ። እቶም ዝተኣገዱ ኣብ ኢራን፣ ህንዲ፣ ቻይና፣ ቱርኪ፣ ሕቡራት ኢማራት ዓረብን ሆንግ ኮንግን ዝመደበሮም ምዃኖም ቤት ጽሕፈት ግምጃ ኣሜሪካ ሓቢሩ ኣሎ። እቲ መገሻታት ዝዓግትን ንዋይ ዘደስክልን እገዳ ኣብ ልዕሊ ኢራን ተወሳኺ ጸቕጢ ንምፍጣር ዝዓለመ ምዃኑ እቲ ቤት ጽሕፈት ኣፍሊጡ። እቲ እገዳ ዝኾነነት ኢራን ምስ ኣሜሪካ ከተካይዶ ንእትኽእል ዲፕሎማስያዊ ተበግሶታት ብኣሉታ ዝጸሉ ምዃኑ እውን ሓቢራ ኣላ። ኢራን ምስ ኣሜሪካ ተፈጢሩ ዘሎ ዘይምቅዳው ብዘተ ንምፍታሕ ቅርብቲ ምዃና፣ እንተኾነ ግና ንሰላማዊ መዓላታት ከም ዘገልግል እትጠቕሶ ኒክሌሳዊ መደባታ ንዘተ ከም ዘይትቐርብ እያ ትገልጽ። ሃገራት ምዕራብ ግና ኒክሌሳዊ መደባት ኢራን ኣጽዋር ንምምዕባል ምዃነን ብተደጋጋሚ ዝኸሳ። ኣብ ዓመተ 2025 መጠን ትፋእ በከልቲ ጋዛት ብደረጃ ዓለም ብ1.1 ሚእታዊት ከም ዝወሰኸ ጸብጻባት ኣከባቢ ሓቢሮም። ኣብ ዝሓለፈ 10 ኣዋርሕ ልዕሊ 38 ቢልዮን ቶን ትፋእ በከልቲ ጋዛት ናብ ኣየር ከም ዝተጸንበረ እዮም እቶም ጸብጻባት ዝጠቕሱ። እቲ ኣሃዝ ወሰኽ ዋዒ ዓለምና ካብ 1.5 ዲግሪ ሴንቲግሬድ ንኸይሓልፍ ንምዕጋት ንዝካየድ ዘሎ ጻዕሪ ኣብ ሓደጋ ዘእቱ ምዃኑ ክኢላታት ኣከባቢ ኣጠንቂቖም ኣለዉ። ሃገራት ትፋእ በከልቲ ጋዛት ንምጉዳል ብሓባር ይኹን ብውልቂ ዘካይድኦ ጻዕሪ ከምቲ ዝድለ ከም ዘይኮነ እዮም እቶም ክኢላታት ዝጠቕሱ። ኣብ ምግታእ ክሊማዊ ምምዝባል ዘተኮረ ኣቐዲሙ ዝተበጽሐ ሃገራዊ ስምምዓት ገና ኣብ ተግባር ከም ዘይወዓለ እዩ ዝሕበር። ቁጠባ ህንዲ ኣብዚ ዓመት እዚ ብኣስታት 7 ሚእታዊት ክዓቢ ከም ዝኽእል መንግስቲ እታ ሃገር ኣሚቱ። ኣብ ቀዳማይ ፍርቂ ናይ 2025 ብ6.8 ሚእታዊት ከም ዝዓበየ ዝጠቐሰ ወግዓዊ ትካል ህንዲ፣ ኣብ ካልኣይ መንፈቕ እውን ብተመሳሳሊ ገስጋስ ከርኢ ከም ዝኽእል ግምታት ሂቡ ኣሎ። መጠን ሰደድ ኣብ ዝሓለፈ 10 ኣዋርሕ ብኣስታት 7 ሚእታዊት ክብ ከም ዝበለ ዝጠቐሰ ቀዳማይ ሚኒስተር ናሬንዲራ ሞዲ፣ ሰደድ ፍርያት ሕርሻ፣ ኤሌክትሮኒካውን ቴክኖሎጂካውን እቲ ዝለዓለ ከም ዝኾነ ኣረዲኦም። ቁጠባ ሃገሩ ኣብ 2026 ከምኡ እውን ኣብ 2027 እውን ብኣስታት 6.5 ሚእታዊት ክዓቢ ከም ዝኽእል ቀዳማይ ሚኒስተር ሞዲ ኣሚቱ ኣሎ። ህንዲ ብፍላይ ምስ ህዝባዊት ሪፓብሊክ ቻይና፣ ሩስያን ኢራንን እተካይዶ መጠን ንግዳዊ ምልውዋጥ ካብ ዝሓለፈ ክልተ ዓመታት እወንታዊ ገስጋስ ከም ዘርኣየ እዮም ጸብጻባት ዘረድኡ። እዚ ከምዚ ኢሉ እንከሎ፣ ካናዳ ምስ ህንዲ ዘለዋ ንግዳዊ ዝምድና ናብ ንቡር ንምምላስን ንምሕያልን ብንጥፈት ትሰርሕ ከም ዘላ ኣፍሊጣ። ኣብ ህንዲ ናይ ሰለስተ መዓልታት ምብጻሕ ዝፍጽም ዘሎ ሚኒስተር ሃገራዊ ንግዲ ካናዳ ማኒንደር ሲድሁ ትማሊ 13 ሕዳር ኣብ ዝሃቦ መግለጺ፣ ምስ ሚኒስተር ንግዲ ህንዲ ኣብ ከተማ ኒው ደልሂ ውጽኢታዊ ርክብ ከም ዘካየደ ገሊጹ። እቲ ዝርርብ ኣብ ጽላታት መጓዓዝያ ኣየር፣ ሰብ ዝሰርሖ ብልሒ፣ ብርቂ ማዕድናት፣ ጸዓትን ሕርሻን ዝካየድ ሽርክነት ኣብ ምድንፋዕን ሓድሽ ናይ ምትሕብባር መዳያት ኣብ ምድህሳስን ዘተኮረ ከም ዝነበረ እቲ ሚኒስተር ብተወሳኺ ሓቢሩ። ኣብ መንጎ ካናዳን ህንድን ዝካየድ ንግዳዊ ዝርርብ ካብ 2023 ጀሚሩ ተቋሪጹ ከም ዝጸንሐ ጸብጻባት ይሕብሩ። ቀዳማይ ሚኒስተር ማርክ ካርኒን ቀዳማይ ሚኒስተር ናሬንዲራ ሞድን ጎኒ ጎኒ እቲ ኣብ ዝሓለፈ ወርሒ ሰነ ኣብ ካናዳ ኣብ ዝተኻየደ ዋዕላ መራሕቲ ጉጅለ ሸውዓተ ድሕሪ ዘካየድዎ ርክብ፣ ዝምድና ክልቲኤን ሃገራት እናተመሓየሸ ክመጽእ ከም ዝጸንሐ እዩ ዝሕበር። ኣሜሪካን ደቡብ ኮርያን ዝርዝር ናይቲ ኣብ ዝሓለፈ ወርሒ ጥቅምቲ ዝበጽሐኦ ንግዳውን ጸጥታውን ስምምዓት ኣውጺኤን። ፕሬዚደንት ዶናልድ ትራምፕን ፕሬዚደንት ደቡብ ኮርያ ሊ ጃንግ ሚዩንግን ብ29 ጥቅምቲ ኣብ ከተማ ጊዮንጁ ኣብ ደቡብ ኮርያ ኣብ ዝገበርዎ ርክብ ዝርዝር ናይቲ ስምምዓት ከም ዝተዛዘመ ዝዝከር እዩ። ብመሰረት ስምምዕ ኣሜሪካ ኣብ ልዕሊ ፍርያት ደቡብ ኮርያ ወሲናቶ ዝጸንሐት ናይ 25 ሚእታዊት ተወሳኺ ቀረጽ ናብ 15 ሚእታዊት ከተጉድሎ እያ። ብዘይካዚ ኣሜሪካ ነቲ ደቡብ ኮርያ ኒክሌሳዊ ኣጽዋር ዘዕጥቕ ሳብማሪናት ንምህናጽ ዘለዋ መደብ ብወግዒ ከም ዘጽደቖ እውን ሓቢሩ። ደቡብ ኮርያ ብወገና ኣብ ኣሜሪካ 350 ቢልዮን ዶላር ዝግመት ወፍሪ ክትገብር፣ ከምኡውን 100 ቢልዮን ዶላር ዝግመት ብመልክዕ ፈሳሲ ዝዳሎ ተፈጥሮኣዊ ጋዝን ካልእ ፍርያት ጸዓትን ካብ ኣሜሪካ ክትዕድግ ተሰማሚዓ ኣላ። ብተወሳኺ ደቡብ ኮርያ ክሳብ 2030 ዋጋ 25 ቢልዮን ዶላር ወተሃደራዊ መሳርሒታትን ኣጽዋርን ካብ ኣሜሪካ ክትሽምት፣ ከምኡውን ወተሃደራዊ ወጻኢታታ ናብ 3.5 ሚእታዊት ካብ ጃምላ ሃገራዊ እቶታ ከተዕቢ ቃል ኣትያ። ፕሬዚደንት ኣሜሪካ ዶናልድ ትራምፕ ኣብ ዝሓለፈ ወርሒ ነሓሰ ኣብ ልዕሊ እታው ፍርያት ደቡብ ኮርያ 25 ሚእታዊት ተወሳኺ ቀረጽ ከም ዝወሰነ ዝዝከር እዩ። መንግስቲ ኢራን ኣባል ሃገራት ጉጅለ ሸውዓተ ነቲ ተላዒሉ ዝጸንሐ እገዳታት ባይቶ ጸጥታ ዳግማይ ንምጽናዕ ንዝተወስደ ውሳነ ዝገበረኦ ደገፍ ደጊሙ ኮኒኑ። ሚኒስትራት ጉዳያት ወጻኢ ኣባል ሃገራት ጉጅለ ሸውዓተ ኣብ ዘውጽእዎ ሓበራዊ መግለጺ፣ ኢራን ኒክሌሳዊ መደባታ ብዝምልከት ኣብ 2015 ንዝተበጽሐ ስምምዕ መብጽዓኣ ከም ዘየተግበረት ብምኽሳስ፣ ፈረንሳ፣ ብሪጣንያን ጀርመንን ነቲ ተላዒሉ ዝጸንሐ ኣህጉራዊ እገዳታት ዳግማይ ንምጽናዕ ንዝወሰደኦ ውሳነ ደገፎም ገሊጾም። ብዘይካዚ፣ ኢራን ምስ ኣህጉራዊ ትካል ተቖጻጻሪ ኒክሌሳዊ ጸዓት ማለት IAEA ምትሕብባራ ክትቅጽል እቶም ሚኒስትራት ተማሕጺኖም። ኣፈኛ ሚኒስትሪ ጉዳያት ወጻኢ ኢራን እስማዒል ባጋይ ትማሊ 13 ሕዳር ነቲ ብሚኒስትራት ኣባላት ሃገራት ጉጅለ ሸውዓተ ዝተዋሃበ መግለጺ መሰረት ዘይብሉን ዘይሓላፍነታውን ክብል ብምንጻግ፣ እቲ ደገፍ ንኣህጉራዊ ሕግታት ዝጥሕስ ተግባራት ምትብባዕ ከም ዝኾነ ኣነጺሮም። ኣብ 2015 ኣብ ዝተበጽሐ ኒክሌሳዊ ስምምዕ ዝፈረማ ፈረንሳ፣ ጀርመንን ብሪጣንያን መብጽዐአን ኣብ ምትግባር ከም ዝፈሸላ እቲ ኣፈኛ ብተወሳኺ ወቒሱ። እዚ ከምዚ ኢሉ እንከሎ፣ ኣፈኛ ሚኒስትሪ ጉዳያት ወጻኢ ኢራን ነቲ ብጉዳይ ኲናት ዩክሬን ብጉጅለ ሸውዓተ ኣብ ልዕሊ ሃገሩ ዝቐርብ ተደጋጋሚ ክስታት ብምንጻግ፣ ኢራን ነቲ ኲናት ብዲፕሎማስያዊ ዝርርብ ክፍታሕ ዘለዋ ድሌት ደጊሙ ኣረጋጊጹ። ባይቶ ጸጥታ ሕቡራት ሃገራት ኣልዒልዎ ንዝጸንሐ እገዳ ኢራን ድሕሪ 10 ዓመታት ብ28 መስከረም ዳግማይ ከም ዘጽደቖ ዝዝከር እዩ። ኣሜሪካ ምስ ኣርጀንቲና፣ ጓቲማላ፣ ኤል ሳልቫዶር፣ ኤኳዶርን ኣብ ክልተኣዊ ንግዳዊ ስምምዕ ከም ዝበጽሐት ቤት ጽሕፈት ዋይት ሃውስ ትማሊ 13 ሕዳር ኣፍሊጡ። ብመሰረት ስምምዕ ምምሕዳር ኣሜሪካ ኣብ ሃገሩ ኣብ ልዕሊ ክዕድኑ ወይ ብተፈጥሮ ከፍርዩ ዝኽእሉ ከም ባናናን ቡንን ዝኣመሰሉ ዝተወሰኑ ፍርያት ከኽፍሎ ዝጸንሐ ቀረጽ ብኸፊል ከወግድ እዩ። ኣምሳይኡ እዘን ኣርባዕተ ሃገራት ላቲን ኣሜሪካ መድሃኒት፣ ኬሚካላት፣ ማሽነሪታት፣ ፍርያት ሕርሻን ሓዊሱ ኣብ ዝተፈላለየ ፍርያት ኣሜሪካ ዕዳጋታተን ክፉት ክገብራ ተሰማሚዐን ኣለዋ። ይኹን እምበር ኣሜሪካ ኣብ ልዕሊ እታው ፍርያት ኤኳዶር እተኽፍሎ ተወሳኺ ቀረጽ 15 ሚእታዊት፣ ኣብ ልዕሊ ፍርያት ኣርጀንቲናን ጓቲማላን ኤል ሳልቫዶርን ድማ 10 ሚእታዊት ኮይኑ ከም ዝቕጽል ተሓቢሩ ኣሎ። እቲ ስምምዕ ኣብ ዝመጽእ ሰሙናት ሙሉእ ብሙሉእ ክዛዘም ትጽቢት ይግበረሉ። ዝኸበርኩም ተዓዘብትና፣ ዜና ንምዝዛም ቀንዲ ነጥብታቱ ክደግመልኩም። ፖሊስ ኤርትራ ብሞያዊ ፖሊሳዊ ትምህርቲ ዘሰልጠኖም ልዕሊ 700 ኣባላት 37 ዙርያ ሃገራዊ ኣገልግሎት ኣመሪቑ። ኣብ ዞባ ዓንሰባ ምዕባለን ቀጻልነትን ስፖርት ንኽወሓስ ብውዱብ መንገዲ ክስርሓሉ መዘኻኸሪ ቀሪቡ። ኣብ ዞባ ማእከል ሞያዊ ብቕዓት ተቖጻጸርቲ ትካላት ወሃብቲ ኣገልግሎት ቱሪዝም ንምብራኽ ስልጠና ተወዲቡ። ኣስታት ሓደ ሕምሲት ካብ ህዝቢ ዲሞክራሲያዊት ሪፓብሊክ ኮንጎ ኣብ ክቱር ጥሜት ከም ዝወደቐ ተገሊጹ። ኣሜሪካ ምስ ኒክሌሳዊ መደባት ኢራን ምትእስሳር ከም ዘለዎም ዝኸሰሰቶም ልዕሊ 30 ትካላትን ውልቀ ሰባትን ኣጊዳ። ኣብ ዓመተ 2025 መጠን ትፋእ በከልቲ ጋዛት ብደረጃ ዓለም ከም ዝወሰኸ ተሓቢሩ። ንሎሚ ምሸት ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።